ኣጋጣሚ ኣብቲ ሓደገኛ ቦታ ትበጽሕ እሞ መስዋእቲ ናይ ደቂ ኣንስትዮን ናይቶም ኣወዳትን የጋጥም። ሰንዱቕ ናይ ጥይት ናይ ሓፂን ኣብኡ ኢና ንሸይን ነርና። ደገ ክንወፅእ ኣይንኽእልን ነርና። ቅትሊ ሰብ ኣብኡ ትሸይን፣ ንግሆ ለይቲ ብቅድሚ ድፋዕካ ትኽዕዎ። እንደገና መሊስካ ትሸነሉ። ኣብ ከምኡ ህይወት እየን ዝነብራ ነይረን። ኣነ ዘይርስዖ ታሪኽ፣ ካብ በጠሎኒ ሙሉእ 20 ሰብ ተሪፍና። ካብቶም 20 እተን 10 ንሰን እየን። ኣብዛ ሓሙኽሽተ ትበሃል ናይ ትክሰ ኣቲና። እቲ ቦታ ገፍሕ ኢለ ዓቕምና፣ ጸላኢ ከኣ ኣብቲ ፍንጫና ኣትዩ። ካልእ ሓይሊ ሽዑ ብቕጽበት ዝመጸና ኣይነበረን። ሕጂ ትም ኢልና ኳና ኢና ጌርና መከላኸሊ። እዞም 20 ሰብ፣ እተን 10 ኣዋልድ እየን። ንኹሉ ክንሽፍኖ ኣይከኣልናን ነቲ ቦታ። ሕጂ እንታይ ተጣቢብና? እቲ ብረት፣ ብዙሕ ብረት ነይሩ ናይ ብጾትና ምሳና ተረፈ። በቲ መተኳሲ እታ ሸምበቆ ኢኻ ተውፅእ። ብድሕሪት ቀራና ዕንጨይቲ ትገብረላ እታ ካላሽን። ኩለን እተን መተኳሲ ከምኡ ዘርጊሕናለን። ካብ ጫፍ ጀሚርካ ክሳብ እቲ ጫፍ እንዳጎየያ ኳሕ ናብዚ ኣብላ። እሰን ኣብቲ ትሕትና እየን። እንደጎያ ኣብቲ ኣከይደን ኳሕ ኣብላ ነታ ሓንቲ። ሕጂ ኩሉ ሰብ ዘሎ እዩ ዝመስለን ንሰን። ኩሉ ሰብ ዓሪዱሉ። ሰብ ዓሪዱሎ እዩ ዝብላ። ቅልቅል ክብላ ከዓ እታ ሸምብቆ ሪኣ። ርእሰን ጽቕጥ ብላ። እዘን 10 ኣዋልድ ግን ከምኣ እንዳገበራ 15 መዓልቲ ተጽኒሕና። 15 መዓልቲ ተጽኒሕና። ታሪክ ከይኮነኪ። ተበጠሎኒ ተዳኺማ። እዚ ሓወይ ሽዑ መጺናዮም ዝብል ዝነበረ። እታ በጠሎኒ በይና እያ ነይራ። በዚ ሓልሓል ትነብር ነይራ። ንሕና ምስ ተዳኸምና፣ እቶም ሓለፍቲ ኣትሪፎም፣ እቶም ተጋደልቲ ናባና እትዮሞ። ኣብ ልዕሊ እዞም 20 ደሪብናያ እታ በጠሎኒ። ድሕሩ ሓደ 150 ውግኣት መጺኦምና። በጠሎኒ ዘይኮናስ ብሪጌድ ኮይንና ሽዑ ትክሰ ካብ ጫፍ ናብ ጫፍ በይንና እታ በጠሎኒ ዓጽያታ 12 ወርሒ ከም ሓንቲ መዓልቲ ኣብ ሰንዱቕ እንዳሸና። እታ ለይቲ ቅትርና እያ፣ እታ ቅትሪ ለይትና እያ። እዚ እንዳተታኾስካ ጥይት ወዲእናስ፣ ኣይ ከይገርመክን፣ እዚ ናይ እንግሊዝ ናይ ቀደም ጠያይት፣ እቲ ብረት ናይ እንግሊዝ ዓካስ ስለ ዝኾነ፣ ተቐሚጡ ነይሩ ኣብ እምዳድ ናይ እቲ ውድብ። ንዑ ምጹ እናተባሂሉ ኩሉ ንሱ መጺኡ። ቦምብኡ፣ ጥይቱ፣ ብሬናቱ ገለመሌኡ፣ ኢንፎርቲኑ። ዓመት ምልእቲ ብኸምኡ ተዋጊአን። ተዋጊአን፣ ኣዋጊአን። እቲ ርሕቀት ከ? ኣብ ሓምኩሽቲ ናይ 10 ሜትሮ እያ ነይራ። ኣብዛ እግሪ ሰርፈር እዛ ቴልቦል 5 ሜትሮ እያ ነይራ። 5 ሜትሮ እያ እታ ርሕቀት ኣብ መንጎ ክልቴና ዝነበረት። ብሓባር ኢኻ ትዕልል። ኣብቲ ጉድጓድካ ኾንካ፣ ንስኻ ትጸርፈን፣ ንሰን ጸርፋኻ፣ ንስኻ ቅጫ ትድርበለን፣ ንሰን ጉስማጥ ድርብያልካ። ደሓር ማይክሮፎን ኣምጺና፣ ብኣምሓርኛ ፖለቲካ ክምህረን ጀሚርና። ሕጂ እቲ ህይወት ኣብቲ ዝርዝሩ ኣቲኻ ኣዝዩ ከቢድ እዩ። ግን ኣብዚአን ክንምለስ፣ ኣብዚአን ጥዒቲ የላን። ዓይና ዝኸደ፣ ኣፋ ዝተገምጸጸ፣ እግራ ዝተሰብረ፣ ኢዳ ዝተሰብረ፣ ኣብዶመን ዝኾነት፣ ጥዒቲ ነፍሲ ዘለዋ የላን ኣብዚአን። ኩለን ህሩማት እየን። ንኣብነት፣ ወዲ እስራስ ካብቶም ብርቱዓት፣ ሓያላት ካድራትን ሓለፍትና ነይሩ። ወዲ ኣስራት እወ፣ ሸቃላይ መሓሪ ኣስራት። ኣብ ተባ ውፉያት እዛ ዝዝረበላ ናይ ሻሻይ ወራር ኣብኣ ተሰዊኡ። እታ መዛሙቱ ንሕና ኣይንፈልጥና፣ ጥንስቲ ነይራ። እሱ ክስዋእ ከሎ እዚ ውግእ ኩሉ ምሳና ወዲኣቶ። ነዚ ኣብ ውሽጣ ዝነበረ ሓድጊ ናይ ወዲ እስራስ ሒዘቶ ክስዋእ ዳሕሪ ኢና ፈሊጥና። ብስምባደ ጣዕ ክንብል ደሊና ኖ። ከይፈተወት ኣሲርና ኣውፂናያ። ድምፂ ጥይት ዘይተሰምዓሉ ቦታ። ምኽንያቱ ሓደ ጅግና ከፊልና ኣለና፣ መተካእታ ዘርኢ ናቱ ክንረክብ። ውፉይ ተባሂሉ ኣብ ዝሓለፈ እዋን ሒዝናዮ ከድና፣ ኣብታ ኣቦኡ ዝተሰውአላ ኖ፣ ንታሪክ ኣብኣ ሓወልቲ ዕምባባ ኣቐሚጡ። ኣበይ ኣላ እዛ መንሽማ ወዲ ሓውሲ ጓል በላይ? እሱ እውን ካብቶም ጀጋኑና ንፈትዎም ሽዑ ፈጊድናዮ። ጓል በላይ እዝግሄር ሃባ መተካእታ ናቱ ገይረተልና። ቀዳማይ ምሳና ከይዱ መቃብር ኣቦኡ እንታይ ሽሙ ኣንቢርልና። ሕጂ እዚአን ዝገብርኦ ታሪክሲ ቀሊል ኣይኮነን። ኣብቲ ዝርዝሩ እንተእቴና ገሊአን ሓካይም፣ ገሊአን ገለ ጭራ ካብታ ቀዳመይቲ ሓኪም ጓል ኣንስተይቲ እብታ በጠሎን እያ። ቀዳመይቲ ሓኪም፣ ቅድማ ሓኪም ጓል ኣይነበረተናን። ንግስታናን እያ። ጭራ ንብላ። ምኽንያቱ እታ ጭራ ናታ ኣይኮነትን። ጋንታ ካብ ካሊእ ኣብቲ ኣህዱና መፅያ ጭራ ትበሃል ነይራ እታ ጋንታ፣ ካብኣ ለጊባታ ነው ኣባል እታ ጋንታ ስለ ዝኾነት። ንግስቲ ኣናንያ ኣብዚ ውግእ ማዕረ ደቂ ተባዕትዮ ጎየን ዝሕክማ ዝኣልያ፣ እዚ ኢልካ ይፅብፅቡናኻ ናተን ነው። እዚ ኢልካ ይፅብፅቡናኻ። ኣብቲ እዋን እቲ እቲ መርዓ፣ እቲ ውላድ ከም ኣዝዩ ኣፀያፊ ስንፍና፣ ሕማቕ ባህሊ እዩ ዝውሰድ ነይሩ ነው። እዩ ዝውሰድ ነይሩ። ኣይሓስቦን ነይረን። ከምዚ ገበን ዝፈጸማ እውን ይስማዓን ነይሩ። በዚ ሓንገል ሎሚ ዘለወን ኣይኮናን ሽዑ ዝነበራ ነው። ሽዑ እንትርፎ ናጽነት ምምጻእ፣ ነዛ ሃገር ሓራ ምውጻእ፣ ምስዋእ፣ ካልእ ኣብ ኣእምሮአን ኣይነበረን። ሓኺኸንኦ ነይረን። ከምኡ ስለ ዝኾነ ኣብ ታሪክ ደቂ ኣንስትዮና ማእለያ ዘይብለን፣ ውላድ ዘይብለን፣ ሓድጊ ዘይብለን፣ ሓድገን ናጽነት ዝተረፋ ኣለዋና። ኣብኡ እንተመጺኺ። ብሓፈሻ ግን ሕጂ ሎሚ ከምዚ ዝርእየን ኣብቲ እዋን እቲ ዝርእየን ይሕዝን እዩ። ይሕዝን እዩ። ሽዑ ኣናብር እየን ነይረን። ኣነ ወዲ ተባዕታይ ከለኹ ማዕሪአን ኣይጎይን ነይረን ክትፈልጢ። ምግናን ኣይኮነን። ምግናን ኣይኮነን። ማዕሪአን ቡምባ ኣይድርብን ነይረ። ምግናን ኣይኮነን። እቲ ሓቂ ዝገብርኦ ዝነበራ እየን። ካሊእ ፍጥረት እየን ነይረን። እዚ ሕጂ ዘለዎ ፍጥረት ኣይኮናን ነይረን። ሎሚ ግን ከምኡ ኢልካ ዝኣምናካ የለኒ። ዋ፣ ዕልዕል ኣቢሎም እዚኦም ከም ዝብሉ ነይሮም ክብላ እየን እዘን ደቅና ሕጂ ኣብቲ ምስ ከዳና። ከምኡ ክብላና እየን። ሕጂ ክትዛረበሉ ኣብዚ እዋን እዚ የሕንኸካ እዩ። ዋ፣ መን ክኣምነኒ ኢልካ ኢኻ ቱም ትብል። እምበር ብዙሕ ተኣምራት ኣሎ፣ ዘይተበርበረ ቅፎታት። ኣብቲ ፋሲሊቲ ናቱ ውሽጢ ኣቲኻ በብሓደ ከተዕልለሉ። ምኽንያቱ ሕጂ ከምዚ ምስ ተጋባእኻ ዋላ እንዳፈለጥካዮ ንድሕሪት ትምለስ፣ ክትዛረበሉ ኣይትደፍርና። ናጻ ኮንካ ኮፍ ኢልካ ከለኻ ግን ማለያ ዘይብሉ መጽሓፍቲ ኢኻ ትትርኽ። ስለዚ ናይዘን መጽሓፍቲ እዚአን ኣይውዳእን እየ። እቲ ማና ቅርሲ ኣሎ ኣብዚ። ዝሓልቦ እንተረኺቡ። ሕለብዎን። ክሳብ ትሞቲ ሕለብየን። በብውልቂ። ኣጆኹም። ጀበና ጌርኪ፣ እታ ታሪክ ክትረኽቢ እንተደለይኪ ኮፍ ኢልኪ ጀበና ጌርኪ ዕልልየን። እዚኣ ጽውዒ፣ እዚኣ ጽውዒ ኮፍ ኢልኪ ዕልልየን። ካብ ነፍሲ ወከፍ 10 መጽሓፍ ከተውጽኢ ኢኺ። ብታሕቲ። ቤቴል ሃይለ ስካል እበሃል። ነዚ ዓዲምኩም ዘምጻኹምና ኸኣ የቐንየልና። ከማኽን እኳ ተዘይከኣልናዮ ሓይሊ ሓቦ ጅግንነት ተዘይብልና ብቐጻሊ ግን ከምዚ ናትኩም ሕጂ ሳዋ ኢና ንከይድ፣ ከም ናትክን ክንከውን ቃል ንኣቱ። ኩላና ሓደ ዲና? የቐንየለይ። ሰላም፣ መጀመርታ ኤሊ ምበሃል፣ ተማሃሪት ቀይሕ ባሕሪ እየ። የቐንየልና ናብዚ ምጻኹምና። ምኽንያቱ ቅድሚ ቁሩብ ኣብዚ ክመጽእ ከለኹስ ደቂ ኣንስትዮ ብዙሕ ዓቢ ከም ዝገበራ እየ ዝፈልጥ ነይረ። ኣብዚ ምስ መጻኹ ግን ነብሰይ ከም ኣዝየ ንኸኽብራ እየ ተረዲኤ። የቐንየልና። ብመጀመርታ ስመይ ባሴባ ሰሎሞን ይበሃል። ኣብዚ ሰዓት ዓደምኩምና ብጣዕሚ ከመስግን እደሊ። ኣብዚ ሕቶ ዘለኒ ግን 7 ወርሒ 8 ወርሒ እንድሕር ኣብ ከብዲ ኣሎ እቲ ህፃንሲ ኣይረአን ድዩ እቲ ጥንሲ? ክሳዕ ክንድኡ ዝገርም። ሕራይ ዘን ደቀይ ንፉዓት፣ ብጣዕሚ ደስ ኢሉኒ እቲ ዝሃብክንኦ ከዓ ርእይቶ። እቲ ዕላማ ከዓ ናባኽን ከመይ ይሓልፍ እዩ እምበር ንሕና ዘን ትሪኣና ሕጂ ኩልና ኣሪግና ኢና። ሓደ ካብቲ ክትብኦ ዝጸናሕክን ርእይቶ ግን ሞራል ህበካ። ነዛ ሕቶኺ ግን ዓንተወይ እንታይ ኢለ ነይረ? ተሓብኦ ኢኻ። ደሓር ንጠሚ ግዲ ኮይና ኣብቲ ጥንስና ከብድና ኣይዓብን እዩ። ምኽንያቱ እንታይ ረኺብና እሞ ክዓቢ? እቲ ህፃን እኮ ይዓብን እዩ። ኣነ ሕጂ ጓለይ ሕጂ እዛ ጽቒጠ ከምዚ ዓንተወይ ዝበሃል ነበረ ሒዘያ ክስዋእ ድሓሰብኩሲ ህንድያ ትመስል ክጽብቕ ኣብ ደገ ኣላ ከስሕቐክን። ንዓይ ትፈልጥ ታሪኽ ሲ ክነግራ እያ ንጓልኪ ክትሞቲ ትሓስበኪ ነይራ ኣዴኺ ኢላ። ሕጂ እንድሕር ደይተመጊብካ ከብድና ዋላ እንዶ ረኣዮ። ተጠሚና እኮ ኩልና ተጋደልቲ ክንኣቱ ከለና ጥቅዕ ድበልና ኢና ነይርና። ሕጂ ምስ ጸገብና ከብድና ዘሰይም ከኣ እቲ ውላድ ዕቤት ናይ ከብዲ ብዙሕ ኣይነበረን። ዋላ ክፍለጥ እንተኾይኑ ከማን ትሽፍንዮ ኢኺ። ሚስጥራዊት ጃኬት ትብላ ነይራትኒ ምሽ ኢለክን። እታ ጃኬተይሲ ካብ ነብሰይ ኣውጻእኒ። በቃ ሸፊናቶ። ዋላ ሩባ ተሓጺበ ከይደ ብትርክሰ እያ ተኸዲነያ ዝመጽእ እሞ ትጣበብ ኢኻ እንድሕር ዝኾነ ነገር ደይተቐቢልካዮ ኣብ ሓንጎልካ። ቀይሕ ባሕሪ መጽየ ታሽዓይ ተማሃሪት ታሽዓይ ክፍሊ እየ። እዚ ከምዚ ዓይነት ታሪኽ ክትሰምዕ ከለኻ ብዙሓት መጽሓፍቲ ኣንቢበ ናይ ታሪኽ ዝጸሓፍዎ ገለ ከምዚ ዓይነት ታሪኽ ክትሰምዕ ከለኻስ ኣብኡ ብኻ ነይረ ትብል፣ ብኻብኡ ተሳቲፈ ትብል፣ ብኻ ሽዑ ተወሊደ። ነቲ ዝሓለፈ ታሪኽ ከማንስ ምረኣኻዮ ነይርካ። ካብተን ማራ ደስ ድብላኒ ዘንበብክወን መጽሓፍቲ ቅያ 18 ደቂቃ ብኻብዛ እዋን እዚኣ ነይረ እየ ድብል። ሽመይ ቤርሳቤል መሓር ይበሃል። ተማሃሪት ቀይሕ ባሕሪ ታሽዓይ ክፍሊ እየ። ከምቲ ዝበልክንኦ እኳ ንስኽን እቲ ዝበዝሐ ጸገምን ገልጠምጠምን ርኢኽን ኢኽን። እቲ ዝተርፍ ብሕጂ እዩ። ከምቲ ንስኽን ናብ ውሉድ ወለዶ ተብጽሖ ዘለኽን እቲ ብሕጂ ዝመጽእ ዘሎ ኸኣ ከማኽን ኮይና ነቶም ብሕጂ ዝመጹ ከነዘንቱ ኸኣ ዓቕሚ ክበና እንዳተመስገንኩ ተስፋ ገብር ከኣ ከማኽን ኮይነ ከዘንቱ። ኣነ ሓንቲ ክሓተኪ ደልሲ መብዛሕትኡ ተጋዳላይ ኣብ ወርሒ ለካቲት ማራ ፍሉይ ዝኽሪ እዩ ዘሎ። ናትኪ እንታይ ዓይነት ዝኽሪ ኣለኪ ኣብ ወርሒ ለካቲት? ኣብ ወርሒ ለካቲት ሲ እንታይ ዝኽሪ ኣለኪ? ለካቲት ወርሒ 2 ሻድሻይ ወራር 82 ወርሒ 2 እኮ እዩ። ሕጂ ናይ ሻድሻይ ወራር ምረት ኣብ ደቂቕ ግዜ ዝግለጽ ኣይኮነን። ምኽንያቱ ብ360 ዲግሪ ተኸቢብና ብሱዳን ከይተረፈ ወንበዴታት ሓንትን ናይ መወዳእታን ክጠፍኡ እተባሃልናሉ እዩ። ከምዚ ዓንተወይ ዝግለጽ ነበረ። ኣብ 3 ወርሒ ይበሃል እምበር ንሕና ዓመት ኢና ጸኒሑ ሻድሻይ ወራር በቲ ንሕና ዝነበርናዮ። ሕጂ እታ ዝዓበየት ዝኽረይ ዋላ ኣብ ታሪኽ ክጽሕፍ ከለኹ ሻድሻይ ወራር ዝከረኒ። ካልእ ታሪኻት ኣሎ ኢንፋክት ዘይከሓድ፣ ግን ንዓይ ብውልቀይ ኣብ ዝኽሪ ናይ ሻድሻይ ወራር ዝኽሪ መዘና የብሉን ንዓይ። ኣነ ካብዚ ኣብዚ ዝሰማዕክዎ ታሪኽ ማለት እዩ፣ ናይታ ታሪኽ ብህይወታ ከላስ መዓናጧ ወፂኡ ዝረኣየት ንዓኣ ንነብሳ ገዲፋ ኖ ኖ ንኻልኦት ብፆተይ ኣድሕን ኣነስ ተሰዊኤ እየ ዝበለት ስውእቲ ኣዴና እየ ተመሲጥኒ ማለት እዩ። ሽመይ ለውሃት ሚካኤል ይበሃል። 11th grade ካብ ቀይሕ ባሕሪ ማለት እዩ። ሕጂ ኣብዚ ኩላህና ንሰምዖ ዝጸናሕና ብጣዕሚ ጽቡቕ ብዛዕባ ታሪኽ ንንገር ጸኒሕና። ግን ብሓፈሻ ኩላህና ኣብ ትምህርቲ ዘለና ኮይናስ ዋላ ኣብዚ ዘለናዮ ዕድመስ ብዙሕ ብዛዕባ ታሪኽናስ ኣይንፈልጥን ኢና። ሕጂ ካብ ዝሰማዕክዎ ዘይፈልጦስ ናይ 5 ሜትሮ ርሕቀትሲ ብጣዕሚ ቀረባ እዩ። ካብዚ ጥቓ ንጥቓ ኮንካሲ እንዳተረኣኣኻ ማለት እዩ። ሕጂ ብዙሕ ዘይንፈልጦ ታሪኽ ስለ ዘሎ ከኣስ ንስኹም ከኣስ ከም ሓደ መደብ ኣውፂኹምሲ ዝኾነ ጎስጓስ ድዩ ወይ ትምህርቲ ድዩ ወይ ከኣስ ዝኾነ ነገር ክትገብሩልናስ ይሓተኩም። ሰላም፣ መጀመርታ ሽመይ ዮርዳኖስ ኣድሓኖም ይበሃል። ተምሃሪት ቀይሕ ባሕሪ እየ፣ ከምኡውን 11th እየ። ሕጂ 11th ኮይናስ ሕጂ ንሳዋ ኢና ክንወርድ። ንሳዋ ንወርድ ክሳዕ ዘለና ከዓ ሳዋስ ልክዕ ከም ኣደስ ሓባሓቢትና እያ። ንስኺ እውን ሳዋ እኳ ንዓና ኢኽን ሳዋ ኣምፂእኽናልና። ሕጂ ንሕናስ ከምቲ ናትክን ሓቦ፣ ከምቲ ናትክን ትብዓት፣ ከምቲ ናትክን ተገዳስነት፣ ከምቲ ናትክንሲ ክንከውን ወይ ከዓ ክንክእሎ፣ ንሕና ተማሂርና ዘለና ኦሬዲ ኣብ ትምህርቲ ኣብ ካልእ ነገራት ኢና ዘለና። ንስኻትክን ከይተማሃርክን ዝኾነ ነገራት ከይፈለጥክን ባዕልኽን በቲ ዝነበረክን ባህርያዊ ኮነ በቲ ናትክን ተፈጥራዊ ክእለት ጌርክን ኩሉ ነገር ክኢልክኖ። ንሕና እውን ነዚ ነገራት እዚ ክንክእሎ ከም ናትክን ኮይና እውን ንኩሉ ክንስዕሮን ብሓቦ እውን ንኩሉ ወፂና ንሃገርናን ንህዝብናን ከነፀውዕ ክንክእል ባዕልኽን ጎስጓስን ዝኾነ ሰሚናር ኮነ ዝኾነ ሓቦ በቲ ናትክን ዝነበረ ታሪኽ ነቲ ናትክን ታሪኽ ከተዘንትዋልና ብኽብሪ ንዕድም። ሕራይ፣ ሽመይ መምህር ኢዮብ መሓሪ ሃብተ ገርግሽ ይበሃል። ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ ከዓ ከም ሓላፊ ቤት ትምህርቲ ኮይነ የገልግል ኣለኹ ማለት እዩ። ነዘን ደቀይ ከዓ ካብተን 1700 ዝብዝሐን ደቂ ኣንስትዮ ኣምባሳደራት ገይረ ኣምፅአን ዘለኹ። ስለዚ ነፍሲ ወከፍ ኣብዚ ዘላ ናይ 100 ተምሃሮ ሓላፍነት ኣለዋ መልእኽቲ ከተተሓላልፍ ማለት እዩ። 17 እየን፣ 1700 ኣለዋ ናብል ኣለኹ። 100 ተምሃሮ ተሰኪምክን ኢኽን መፂኽን ዘለኽን። እቲ ርዝነቱ ናይዚ ወሲድክን ከዓ ሓላፍነትክን ኣብኡ ክትዋፅኣ ይላበወክን ኣቐዲመ ማለት እዩ። ናይዛ ምትእኻብ ናይዘን ሓርበኛታት ኣሕዋተይ ኣዴታተይ ብመገዲ ጓል ሰገድ ኣነ ሌላ ዘለኒ። ሓንቲ ንእሽተይ ምትእኻብ ገይረን ነይረን ኣብ ቤት ትምህርትና። እታ ግራውንድ ጥራሕ ኢና ንሕና ፈቒድናለን፣ ምስአን ከዓ ውዒልና። ኣብኡ እውን ብዙሕ ኣብዚ እውን ዘየለዋ ዘይረኣኽወን ኣለዋ ኣብኡ ዝነበራ ብዙሕ ታሪኽ ተላዒሉ፣ ብዙሕ ቅያታት ተላዒሉ ነይሩ ኣብኡ። ምናልባት እዚ ኣዳራሽ ከቢድክን ይመስለኒ ጓል ሰገድ፣ እቲ ኣብኡ ዝነበረ ከማን ንኸብድ ኣነ፣ ከም ብርእይቶ ናተይ ኣብኡ ዝዕለል ዝነበረ ሽዑ ማለት እዩ። ስለዚ ሕጂ እውን ጋና ኣይተሓባእ እንዳበልናሲ ነብስና ንሓባእ ኣለና መስለኒ። ታሪኽ ኩሉ ግዜ፣ ታሪኽና ብሕልፊ ኣብ ውስን ቦታ እዩ ተሰሪሑ። ኣብቲ ዝበዝሐ ሓፋሽ፣ ኣብ ውሽጢ ዝበዝሐ ሓፋሽ ኣይኮነን ተሰሪሑ። ምክንያቱ እቲ ዝበዝሕ ህዝብና ብጂኦግራፊያዊ ኣቀማምጣ ክንሪኦ ከለና ኣብ ከበሳ እዩ ዝነብር ህዝብና። እቲ ዝበዝሐ ቃልስና ብሕልፊ ከዓ እቲ ፍሩይ ፍሩይ ዝበሃል ከዓ ኣብ ሳሕል ኣብቲ ስሕው ህዝቢ ዘለዎ እዩ ተሰሪሑ። ስለዚ ናብዚ ዝበዝሐ ህዝቢ ክመፅእ ተኮይኑ ከዓ ሒዝካዮ ክትመፅእ ኣለካ። ሓፋሽ ንታሪኽ ይውሕጥ እዩ ወይ ከዓ ይሕቅቕ ወይ ከዓ ይሸራርፍ እዩ፣ እንተዘይ ነጊርካዮ ማለት እዩ። እንተዘይ ነጊርካዮ ኣብ ሓፋሽ ኣብቲ ታሪኽ ፈፂሙ ይወሓጥ ወይ ኣብዚኣ ዝፀናሕናዮ ከማን ተኣኻኺብክ እንተዘይትመፅኣ እንተዘይትመላልኣ ብዙሕ ሓጓፋት ክረአ ፀኒሑ እዩ። ን5 ሜትሮ ናብ 10 ሜትሮ ይኸይድ፣ ሽማት ኣሽሙ ኸውን። ስለዚ እዚ እንታይ ዘምፅኦ እዩ እየ ዝብል ዘለኹ ኣነ ሕጂ፣ ግዜ ጋፕ ተፈጢሩ። ነብሲ ወከፍ ኣብዚ ዘለና ኣብ ወረቐት ሓንፂፅና ኣብታ ናትና ተመዛዚ እንድሕር ኣቐሚጥናያ ደቅና ከንብብዎ እዮም። እዚ ከዓ ዓቢ ጸጋ እዩ። ምክንያቱ ዘይሕለፍ እዩ ተሓሊፉ ከምዚ ንብሎ ዘለና ዘይሕለፍ ተሰሪሑ እዩ። ኣብ ዓለም ዋላ ክትነግረሉ ከምዚ ኣቦና መራሕ ቦጠለኒ ክብሎ ዝጸንሐ ክትነግረሉ የሕፍረክ፣ ግን ክትሓፍር ዘይኮነ ዘለካ ሓደ ስቴፕ ከማን ንቕድሚት ኣጋኒንካ ክትነግር ኣለካ ብሕልፊ ኣብዚ ግዜ እዚ። ምክንያቱ ሃጓፍ ከም ዘለና ወለዶ ክፈልጥ ኣለዎ ምእንቲ ክምልኦ። ተሰሪሑ እዩ እንድሕር ኢልካዮ ግን ኣይትስራሕ ኢኻ ትብሎ ዘለኻ ማለት እዩ። ስለዚ ሓደ ስቴፕ ሓደ ስጉምቲ ንቕድሚት ኣጋኒንካ ከማን ክትነግር ንጽቡቕ ይግባእ እዩ። ምክንያቱ ብኸምኡ እዮም ንዓና ከዕብሉልና ጸኒሖም። ንሕና ግዳ ከምዚ ጓል ሰገድ ክትብሎ ዝጸንሐት ውሱን ዝቑጽርና ኣራቢሕና ነቶም ብዙሓት ማዕቐኖም ኮይንና፣ ክውን ዘይከውን ክመስል ዘይክእል ቃልሲ የዕዊትና ኣብዚ መጺና። ኣብ መጨረሻ ኸኣ መዐቀኒ ናይቲ ዝደኸምካሉ ዕላማ እዩ። ኣብ መጨረሻ ንምንታይ ወፊርካ? ንናጽነት። ናብቲ ናጽነት ዝወስድ መገዲ ኣየናይ እዩ? እቲ ቃልሲ። ተቓሊስና እቲ ናጽነት ኣምጺናዮ። እዚ እቲ ዝዓበየ ዓስቢ ናይዞም ኣብዚ ዘለና ኩላትና ናይቶም ኣብ ደገ ዘለዉ ከማኹም ዝመስሉኒ ማለት እዩ። ስለዚ ናይ መጀመርያ ናይ ተጋዳላይ ዓስቢ እንታይ እያ? ናጽነት እያ። እቲ ካልእ ካልኣይ እዩ ማለት እዩ። ምክንያቱ ምስ ጓል ሰገድ ቆጻሊ ንዕልል። ንሓንሳብ ኣብ ስምዒት ትኣቱ እንዲኻ ትነግረኒ እያ ጓል ሰገድ፣ እዚ እኮ ከምዚ ነይሩ ኣብ ሜዳ፣ ከምዚ ረኣዮ ሕጂ ገለ ትብለኒ። እሞ ሰብ እኮ መጀመርያ በቲ ዝሰርሖ ታሪኽ እሱ ጥራሕ እዩ ክሕበን ዘለዎ፣ ካልእ ኣይኮነን ክሕበነልካ ዘለዎ እየ ዝብላ። በታ ዝገበርካያ ክትዓግብ ኣለካ። ምክንያቱ መነባብሮ ገለ ካልኣይ እዩ፣ ሓላፋይ እዩ ኸኣ፣ ታሪኽ ግን ነባራይ እዩ። ስለዚ እዞም ኣብዚ ዘለና ኩላትና ብዝኾነ ንዓቅኖ ድሕሪ ናጽነት እንታይ ክንከውን ኢና ኢልና ሓሲብና ከም ዘይንፈልጥ ርግጸኛ እየ ኣነ። ድሕሪ ናጽነት ከምዚ ሃብቲ ክህልወኒ እዩ፣ ድሕሪ ናጽነት ክንድዚ ውላድ ክህልወኒ እዮም ኣይንብልን ኢና ነርና ኩላትና። ረኺብናዮ እንተኾይና ደሓን ይድርዕ። ነየን ይድርዕ? ነዚ ብሕጂ ዘሎ ሃገራዊ ቃልስና ማለት እዩ። ዘይረኸብናያ እንድሕር ኮይና ኸዓ እታ ዝበልኳ እታ ናጽነት እታ ዝዓበየት ዓስብና እያ እሞ ክንዲ ፍሪቲ ክንዲ ሓርማዝ የዕቢና ርኢና ብታሪኽና ወትሩ እንዳተሓበና ንታሪኽና እንዳነገርና እንዳጸሓፍና ክንከይድ የድለቦ። ደቀይ ከኣ፣ እዚ ጥራሕ ኣይኮነን እቲ ታሽሙኸን ኣብኡ ብዙሕ ኢኽን ትዛረባ። ዝዓበየ ግን ምስማዕ እውን ካብ ምዝራብ ስለ ዝሓይሽ ሰሚዕኽን ኣብቲ ከተንጸባርቖ ይላበወክን። ኣብ ካልእ ኣጋጣሚ ክንራኸብ ተስፋ ገብር። የቐንየለይ። የቐንየልና፣ የቐንየልና መምህር እዮብ። ብጣዕሚ ንፉዓት በላሕቲ ተምሃሮ ከኣ እምበር። ቀጣን ሸሊም ዋለ፣ ሾክነት ትፍለዋለ፣ ንትሬ ወንታለ፣ ለማሕበር ወሕዋለ። ቀጣን ሸሊም ዋለ፣ ሾክነት ትፍለዋለ፣ ለመሪር ንዳላ ሶይላለ፣ ሓበ እንግል ኣጓራ ሶይላለ፣ ወለት ሞዳይራ ክሶይላለ፣ ልቤ እግላ ፋንት ሶይላለ፣ ሕሽመት ናይ ደጋና ሶይላለ፣ ገጽና ወግራና ሶይላለ፣ ለመሪር ንዳላ ሶይላለ፣ ሓበ እንግል ኣጓራ ሶይላለ፣ ወለት ሞዳይራ ክሶይላለ፣ ልቤ እግላ ፋንት ሶይላለ፣ ሕሽመት ናይ ደጋና ሶይላለ፣ ገጽና ወግራና ሶይላለ። መጀመርታ ነዚ ዕድል ዝሃብኩምና ከመስግን ደሊ። ሽመይ ሊና ሃክ ዮሃንስ ይበሃል። ተምሃሪት 11 ክፍሊ ጅንሳዋ እየ ማለት እዩ። ብጣዕሚ እንዲ ዓቢ ታሪኽ ኣሎ ማለት እዩ። ይሰምዐ ባባ ሃብቲ ኩሉ ግዜ ዝብለኒ መጽሓፍቲ ንብብ እዩ። ቀንዲ ከዓ መጽሓፍቲ ናይ ታሪኽ ከነንብብ ኣለና ማለት እዩ። ናትክን ናይ ጀጋኑ ኣዴታትና ብቐንዲ ማለት እዩ። ንዓኽን ርኢና ክንደራረኽ ማለት እዩ። ሕጂ እቲ ስኽን ዝሃብክናና ናጽነት ብገሊ ተሰዊእኽን ማለት እዩ። እተን ዘለኽን ኣለኽን እቶም ዝተሰውኡ ኣቦታትና ድማ ተሰዊኦም ንዝሃቡና ሃገር ንሕና ድማ ብትምህርቲ ካብ ሳዋ መጺና ጽቡቕ ነጥቢ ሒዝና መጺና ብትምህርቲ ነዛ ሃገር እዚኣ ከነገልግላ ቃል ኾነና ማለት እዩ። ሕጂ ካብቲ ዕላል ትሰምዕዮ ዝነበርኪ ብቐጻሉ ናብ ሳይዳ ይንጸባረቕ እንድዩ። ፒሪየደን ክመጽእ ከሎ እታ ሞዴስ ገሊኡስ ዝወጥቀን ሞዴስ እውን ነይሩ ኢኻ ትሰምዕ። ሕጂ ኩሉ ጃሕጃሕ ኢሉ ክሳዕ ዝጥልቅያ። እቶም ከምኡ ዘይፈልጡ ንኣሽቱ ከዓኒ ኣቲ ተወጊእ ክለኺ ይብልዎን ዳስሓቐስ ኢለን ንኸዳ። ሕጂ ሲ ማይ የድልያ፣ ጽሬት የድልያ፣ ቅያር ጨርቂ መርቂ የድልያ፣ ሳምና የድልያ ጓል ኣንስተይቲ ኢለ ምሽ ኣብቲ ንቡር ህይወት ማለት እዩ። ኣብ ሽዑኡ ግን ከም ዘይናተን እየን ሪአንኦ። እስኪ እዚ ወዳዲርክን እንታይ ትብላ? ማይ ኣብ ዘይብሉ ፒሪየደን ተቐቢለን ውግእ ይቕጽላ ነይረን። እሱ እንዲ ዳኣ እቲ ዝገርመካ ማለት እዩ። ብጣዕሚ እንደይ ክትገልጾ ከማን ይኸብድ። ምስዚ ኩሉ ኩነታት ከመይ ገይረን ጼረንኦ እሞኸ እዚ ኩሉ ጼረንሲ ኖርማል ንኸዕርፋ ገለ ከይኮናስ ናብ ኪናት ንኸኣትዋ ማለት እዩ። እዚ ኩሉ ጼረን እንደ በቃ መግለጺ የብሉን። ብጣዕሚ እቲ ሓቦኽን ኒሕክን ተስፋኽንስ በቃ መግለጺ ሲኢናሉ እንደ ክንድናትክን እኳ ክንኮን ኣይንኽእል እንዲና ክንድናትክን ንኽንከውን ግን ንጽዕር። ዝበለት እዛ ሓፍተይ እንዲ ኮይኑ ኩሉስ እንድዒ ክትገልጾ ወላ የብሉን እንድዩ፣ ዓቕሊ ታሽሙ የብሉን እንድዩ። ግን ኣዴታትና ብጣዕሚ ሓቦኛታት እየን፣ ብጣዕሚ ዓቕሊ ኣለወን። ከመን እኳ ተዘይኮንና ከመን ክንከውን ግን ብሓቂ ኣነ ቃል ኣቱ ከምቲ ብጽሑፍ ንነሪኦ ኣቦታትናስ ኣለዉ ጽሑፍ ኣምጹልና እዮም። ብፍላይ ፊልም ገለ ክሰርሑ ከለዉ ብምልኣቶም ኣምጽዎ እዮም። ንሪኦም ኢና ኩላትና ኣብ ቴሌቭዥን ገለ ብኻ ሽዑ ተወሊድና ኢና ንብል። ገሊኦም ኣለዉ ብኻብኡ እንኳዕ ኣይተወለድና ዝብሉ። ንኸም ነዚ ሪኦም ግን ከማና ከም ናተን ክኸውን ከም ናቶም ክኾኑ በዚ ኣጋጣሚ ከዓ ንሕብሮም ከምኦም ንኸውን ክኾኑ ሲ ታሽሙ ነብሎም። መምሃሪ እዩ እዚ። ነቲ ንሕና ዝነበርናዮን ነቲ ንስኽን ዘለኹን ኣወዳዲርካ ከመይ ነቲ መጻኢ ወለዶ ከመይ ተሓልያሉ ነርክን ሲ የርእየካ። መጻኢ ወለዶ ከምዚ ናትክን ህይወት ንኸይሓልፍ ሲ እንታይ ህይወትክን ዝኣክል ከም ዝኸፈልክን የርእየካ። ወኪላ ክዛረብ ሎሚ ምናልባት ኣብዚ ክንህሉ ንኽእል፣ ጽባሕ ኣብ ካልእ ክንህሉ ንኽእል። ንመጻኢ ግን ንሕና ኢና ንዓኽን ክንውክለክን። ኣብዚ ዝኾነ ጥርጣሬ ኣይሃልወክን። ትስኽን ዝሓለፍክንኦ ብዘረባ ኢና ሰሚዕናዮ ወይ ድማ ብጽሑፍ ኢና ርኢናዮ። ንሕና ከም ትስኽን ዝሓለፍክንኦ ገልጠምጠም ኣይሕልፍናን። ንመጻኢ እውን ኣይንሕልፍን ኢና። ምኽንያቱ ሓንሳብ እቲ ገልጠምጠም ሓሊፍክን ጽሩይ ዝኾነ ጽርግያ ኣንጺፍክናልና ኢኽን። ካባና ዝድለ እቲ ካባኽን ተቐበልናዮ ሕድሪ ሒዝና ነዛ ሃገር ብትምህርቲ እዩ። ምኽንያቱስ እቲ ናይ ገልጠምጠም እንድሕር ሓሊፉ እቲ ናይ ትምህርቲ ወይ ድማ እቲ ናህና ተራ እዩ ክተርፍ። እቲ ናህና ተራ ድማ በቲ ናትክን ናይ ቀደም ተመርኪስና ኢና ንኸዶ። ግንሲ ንሕና እወ ብጣዕሚ ኢና ንጭነቕ። ነዛ ሓንቲ መዓልቲ ክልተ መዓልቲ ከመይ ኢልና ንፀሪ ንሓስብ፣ ብጣዕሚ ኢና ንፈርሕ። እቲ ስኽን ዝገበርክንኦ ዓመት ሙሉእ ሲ ንሕና እንድዒ እንታይ ጌርና ሓሊፈንኦ ክንግምቶ ይኽእል ኢና። ግን እንታይ ጌርክን ከም ዝሓለፍክንኦ ክትነግራና ምኽኣልክን ዶ? ሰላም፣ ኣብ መላእ ዓለም ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ መግቢ ሕውስዋስ ኣሕምልቲ ምስ ፍሬታት እዩ ክኸውን። ኩሉ ዘይበሰለ ኣሕምልቲ ማለት እዩ። እዚ ንምስራሕ ኣብ ስቤዛ ኣብ ቅድሜና ተቐሪቡ ኣሎ። ከምቲ ኩሉ መዓልቲ እንብሎ ንምዝኽኻር ኣእዳወይ ይሕጸብ ኣለኹ። ኩሉ ግዜ ኣብ ምግቢ ክንቀርብ ከለና ኢድና ክንሕጸብ ኣለና። ጽሬት ኣደ ጥዕና ስለ ዝኾነት። እስኪ እዚ ንምስራሕ ተቐሪቡ ኣሎ ስቤዛ ኣብ ቅድሜና። እዚ ካውሎ ብቁመት ተመቲሩ ተቐሪቡ ኣሎ፣ ተሓጺቡ። ካውሎ ኩሉ ግዜ ምስ መተርና ኢና እናሓጽቦ። ጽቡቅ ጌርና ሓጺብና ኸዓ ካብ ማዩ ነዝፍፎ ማለት እዩ። ስፒናች፣ ቁስጣ ኸዓ ሰላጣ ኸዓ ከይሓጸብና ከይመተርና ኢና ንሓጽቦ ማለት እዩ። ጽቡቅ ጌርና ንሓጽቦ። ንህለ ስፒናች እዚ ኸዓኒ ብደቂቕ ተመቲሩ ተቐሪቡ ኣሎ። ኣራንሺ ፍሪኡ ተቐሪፉ፣ ፍሪኡ ወፂኡ ተመቲሩ ተቐሪቡ ኣሎ ማለት እዩ። ከምኡ ድማ ሜለ ኸዓ ተሓጺቡ ምስ ቆርበቱ ማለት እዩ፣ ተመቲሩ ተቐሪቡ ኣሎ። ካሮቲ ተሓጺቡ በታ ገፋሕ መፋሕፍሒት ፋሕፊሕና ቀሪብናዮ ኣለና ማለት እዩ። ኣብ እታ መፋሕፍሒት ናይ ፈርማጆ ጸባብ ኣላ፣ ብጣዕሚ ደቂቕ ትገብረልና፣ ደቂቕ እንተ ደኣ ደሊና፣ ፍሪቲ ኸኣ ኣላ፣ ከምዚኣ ጌራ ብቁመት ብርቂቕ ጌራ ትፍሕፍሓልና ማለት እዩ። ስለዚ በታ ገፋሕ ጌርና ፋሕፊሕና ቀሪብናዮ ኣለና። ካልእ ቅራፍ ኣራንሺ ኸዓ፣ ቅራፍ ኣራንሺ፣ ኣብ ቅራፍ ኣራንሺ ዘሎ ትሕዝቶ ብጣዕሚ ዘርዚርካ ክትውድኦ ዘይትኽእል እዩ። ግን ድሓን ካብቲ ብዙሕ ቁሩብ ከዓ ክንገልጽ ክንፍትን ኢና ማለት እዩ። ስለዚ ነዚ ኩሉ ኣስቤዛና ብሓንሳብ ሓዊስና ኢና ክንጥቀመሉ። ሓዋዊስና ዘቢብ ከዓ ቀሪበ ኣለኹ። ምኽንያቱ ምስ ፍሬታት እያ። ናይ ሰላጣ ቀመም ከዓ ቀሪበ ኣለኹ። ናይ ሰላጣ ቀመም ክንሰርሕ ከለና ፐርሰሜሎ፣ ሽጉርቲ ጻዕዳ፣ ኮሚደረ ብደቂቕ ቀጥቂጥና ማለት እዩ። በርበረ ጸሊም፣ ጨው፣ ኣቸቶ፣ ዘይቲ ከዓ እቲ ዝበለጸ ዘይቲ፣ ዘይቲ ኦሊቭ፣ ዘይቲ ስምስም ክንጥቀም እውን ንኽእል ኢና። ምኽንያቱ እቲ ኣብኡ ዘሎ ትሕዝቶ ደጋጊምና ንገልጾ ኣለና፣ ጽቡቕ ትሕዝቶ ስለ ዘለዎ። ጽሩይ ዘይቲ ከዓ ስለ ዝኾነ ዘይቲ ስምስም እውን ክንጥቀመሉ ንኽእል ኢና። ስለዚ እዚ ኩሉ ተሓዋዊሱ ቀመም ሰላጣ ተሰሪሓ ተቐሪባ ኣላ ማለት እዩ። ስለዚ ነዚ ኩሉ ኣሕምልትና ብሓንሳብ ሓዋዊስና ኢና ንምግቢ ክንቅርቦ። ሰላጣ ዋላ ደኣ ይኹን ሽሙ እምበረ ብጣዕሚ ግን ጽቡቕ ትሕዝቶ ዘለዎ እዩ ማለት እዩ። ኣብ ካውሎ ብዙሕ ትሕዝቶታት እዩ ዘሎ። ብፍላይ እኳ ደኣ ናይ ሓቂ ንጥዕና ኣዝዩ ዝጠቅም ትሕዝቶታት ኣለዎ። ቁሩብ ክንከላ እየ፣ በዚሓትኒ ስለ ደላ። ርብዒ ኪሎ ካሮቲ በታ ገፋሕ ተፋሕፊሑ ማለት እዩ። ኣብ ካሮቲ ከዓ ብጣዕሚ ጽቡቕ ትሕዝቶ እዩ ዘሎ። ከምቲ ኩሉ ኣሕምልቲ ቪታሚናትን ማዕድናትን ኣለዎ። ዝያድኡ ከዓ ቪታሚን ኤ ኣሎ ኣብ ካሮቲ። ቪታሚን ኤ ከዓ ንቆርበትና፣ ንዒንትና ኣዝዩ ኣገዳሲ ዝኾነ ትሕዝቶ እዩ ማለት እዩ። ስለዚ ኣሕምልትና ኩሉ ሓዋዊሰዮ ኣለኹ። ሕጂ ፍሬታት ከዓ ክንሕውሶ ኢና ምስኡ። እዚ ኸዓ ብጣዕሚ ኣዝዩ ትሕዝቶ ዘለዎ፣ ፅቡቕ ትሕዝቶ ዘለዎ ፍሩት እዩ ማለት እዩ። ዘቢብ ከዓ ይጥቀም ኣለኹ። 3 ማንካ ጣውላ ዘቢብ ይገብር ኣለኹ። 3 ማንካ ጣውላ ከዓ ቅራፍ ኣራንሺ ክገብር እየ። ኣብ ቅራፍ ኣራንሺ ካብቲ ኣራንሺ ንላዕሊ ትሕዝቶ እዩ ዘሎ። ኣብ ኣራንሺ ብቐንዱ ቪታሚን ሲ እንዲ ዘሎ፣ ሃፍታም ቪታሚን ሲ ኣሎ። ኣብ ቅራፍ እሞ ከዓ ማእለያ ዘይብሉ ትሕዝቶ እዩ ዘሎ ማለት እዩ። ኣብ ዝሓለፈ ግዜ እውን ጠቒስናዮ ነርና። ንብዙሕ ሕማማት ዝከላኸል ትሕዝቶ ኣሎ ማለት እዩ ኣብ ቅራፍ ኣራንሺ። ብጣዕሚ ምስ ከምዚ ጌርካ ክትምገቦ ከለኻ ከዓ ትምረቱ እውን ኣይርድአካን እዩ። ስለዚ ኣብ ቅራፍ ኣራንሺ ብጣዕሚ ፅቡቕ ትሕዝቶ እዩ ዘሎ። ንሕማም ልቢ ይከላኸል፣ ንፀቕጢ ደም ይከላኸል። ኣብዚ ቀመም የፍስሰሉ ኣለኹ። ቀመም ከምቲ ዝበልናዮ ኩሉ ተቓሚሙ ዝተቓመመ ዝተቐረበ ቀመም ሰላጣ እዩ ማለት እዩ። ስለዚ ቀስ ኢልና ክንዳውሶ ኢና። መሊስና ዋላ ኣብቲ መቐረቢኡ ጌርና እውን ከነዳውሶ ኢና። ከምዚኣ ጌርና ሰማምዕ መሰበልናያ። በቃ ኣብ ፅቡቕ መቐረቢ ጌርና ንመግቢ ነዳልዎ ማለት እዩ። እዚ ምስ ዝኾነ ዓይነት መግቢ ከም ካልኣይ መግቢ ኢና ንጥቀመሉ። እንተ ደኣ ዳየት ክንገብር ኮይንና ከዓ ኣብኡ ከለና ከም ሙሉእ መግቢ እውን ክኾነና ይኽእል እዩ ማለት እዩ። ኩሉ ዘይበሰለ ዓይነት መግቢ ስለ ዝኾነ ኣዝዩ እቲ ትሕዝትኡ ብጣዕሚ ሃፍታም እዩ። እንደገና ኩሉ ዓይነት ትሕዝቶ እዩ ዘለዎ። ኣብ ኣራንሺ ምስ ቅራፉ፣ ኣብ ካውሎ፣ ኣብ ስፒናች ኩሉ በብሉፅ ዓይነት ትሕዝቶ ዘለዎ እዩ ማለት እዩ። ኣብ ስፒናች እንድሕር ደኣ ርኢና፣ ካብ ኩሎም ዓይነት ኣሕምልቲ፣ ከም ኩሉ ዓይነት ኣሕምልቲ ቪታሚናትን ማዕድናትን ሃፍታም እዩ ማለት እዩ። ብቪታሚናትን ማዕድናትን እንደገና ተወሳኺ ኣብ ኩላትና ከም እንፈልጦ ስፒናች ካብ ዓይነት ኣሕምልቲ ኣትክልታዊ ፕሮቲን ዘለዎ ዓይነት ሓምሊ እዩ ማለት እዩ። ድማ ኣዝዩ ፅቡቕ ትሕዝቶ እዩ ዘለዎ። ኣዝና ክንጥቀመሉ ብጣዕሚ እዩ ፅቡቕ። እሱ እውን ንሕማም ክከላኸል ዝኽእል ቀመማዊ ትሕዝቶ ኣለዎ ኣብቲ ስፒናች እውን። ካውሎ እውን ንብዙሕ ሕማማት ይፍውስ ከም ምዃኑ እዮም ተመራመርቲ ስነ መግቢ ዝጠቕስዎ። ኣራንሺ ከምቲ ኩሉ መዓልቲ እንብሎ ቪታሚን ሲ ሃፍታም እዩ። እንደገና ቅራፉ ተጠቒምና ስለ ዘለና ግን ኣብቲ ቅራፍ ማእለያ ዘይብሉ ንሕማም ልቢ ይከላኸል፣ ንፀቕጢ ደም ይከላኸል፣ ሙሉእ ዝኾነ ፋይበር ስለ ዘለዎ መርዛማት ነገር ንምፅራግ ሓይሊ ኣለዎ። ንቆርበት ይከላኸል። ብጣዕሚ እዩ በቃ ኣብ ቅራፍ ኣራንሺ ዘሎ ትሕዝቶ ዘርዚርካ ዳርጋ ክትውድኦ ዘይትኽእል ትሕዝቶ እዩ። ስለዚ ኣዚና ክንጥቀመሉ ምስ ከምዚ ጌርካ ክትምገቦ ከለኻ ከዓ እቲ ምረቱ ኣይርድአካን እዩ ማለት እዩ። ስለዚ ኣዝዩ ጥዑም እዩ ክትምገቦ ከለኻ። ተመጊብካዮ ግን ዘለዎ ትሕዝቶ ብጣዕሚ ፅቡቕ ትሕዝቶ እዩ ዘለዎ። ንልዑል ፀቕጢ ደም ይከላኸል፣ ንልዑል ሽኮር ድማ ይንኪ። እዚ ኣብቲ ቅራፍ ኣራንሺ እየ ዝብል ዘለኹ። እቲ ሜሎ እውን ፅቡቕ ትሕዝቶ እዩ ዘለዎ ማለት እዩ። ስለዚ ኣዚና ክንጥቀመሉ ብጣዕሚ ፅቡቕ እዩ። ሜሎ ምናልባት ተኸቢርና ኣራንሺ ምስ ቅራፉ ክንጥቀም ግን ዳርጋ ዓቕሚ ናይ ኩላትና እዩ። እቲ ዝረዘነ ትሕዝቶ ዝገልፅ ዘለኹ ከዓ ቅራፍ ኣራንሺ ክንጥቀመሉ ከለና እየ ድብል ዘለኹ ማለት እዩ። ስለዚ ክንጥቀመሉ ኩሉ መዓልቲ ኣዝየ እየ ድላቦ። ምስ ሰላጣ እንተ ደኣ ተጠቂምናሉ ከዓ ፈፂሙ ኣይትሰምዖን ኢኻ። እቲ ቅራፍ ኣራንሺ ኣይትሰምዖን ኢኻ። ግን ኣብ ውሽጢ ከኣትዩ ዝሰርሖ ስራሕ ግን ማእለያ የብሉን። በቃ ፀብፂብካ ክውዳእ ዘይኽእል ትሕዝቶ እዩ ዘለዎ። ስለዚ ኩሉ እቲ ክንገሕፎ ንውዕል ኣዝዩ ረዚን ዝኾነ ትሕዝቶ ከም ዘለዎ ኩሉ መዓልቲ እናደጋጊምና ንገልፆ። ቅራፍ በናና ክንሰርሕ ከለና ዝገለፅናዮ ምግላፃት ኣሎ። ስለዚ ኣብ ኩሎም እቶም ቅራፋት ኢልና ክንጉሕፎም እንውዕል ብዙሕ ረዚን ዝኾነ ትሕዝቶ እዩ ዘለዎ ማለት እዩ። ስለዚ ቅራፍ ኣራንሺ ኣብኡ ከሎ በይኑ ክትምገቦ ኣዝዩ መሪር ስለ ዝኾነ ኣይትደፍሮን ኢኻ። ምስ ሰላጣ ምስ ከምዚ ኣሃፍቲምካ ክትጥቀመሉ ኩሉ መዓልቲ ግን ብጣዕሚ ፅቡቕ እዩ ማለት እዩ። ስለዚ ሎም መዓልቲ ዝሰራሕናያ ምግቢ ኣዝያ ኣዝያ ሃፍታም ምግቢ፣ እንደገና ከዓ ምንም ወፃኢታት ሓውን ፃዕርን ደይብላ ጥራይ ፅፈትን ፅሬትን ተሓተካ ኣሰራርሓ ምግቢ እያ ማለት እዩ። ስለዚ ኣዚና ኩላትና ክንጥቀመላ እየ ዝላቦ። ስለዚ ናይ ሎሚ መዓልቲ ሕውስዋስ ሰላጣ ሕውስዋስ ኣሕምልቲ ምስ ፍሬታት ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።